ስፒከር እያ ተዓራሪ ፅባሕ ዝኣቱ። ሶሪ ዓብዳት ሓወይ፣ ሶሪ። ቀፅል፣ ቀፅል ዓብ ሰብ። ኣነስ እንታይ መሲልካ፣ በዚኦም ስዋኣት ዶ ስንኩላን ዶ ገለገለ ትዛረቡ ኣለኹም። ኣነ ሓንቲ ክበካ ዳኒ ሓወይ፣ ናይ ውልቀ እየ ክበካ፣ ናይ ውልቀ ናይ ነብሲ። ሕራይ፣ ፈደል። ተረዲእካ ኣሎ? ኣነሲ ኣባል ሳልሳይ ዙርያ እየ፣ 12 ነይረ። ኦኬ። ሓደ እግረይ ቆራፅ እዩ፣ ሓደ እግረይ ቆራፅ እዩ። ተረዲእኩም ኣሎ? ኣብ ቃኘው ንዛ ታኮ ጫማ፣ እታ ባምቡላ ትሕቲ ብርከይ ንዓኣ ስኢነ ብባሕሪ ገይረ ዓዲ ዓረብ ኣትየ። ኣብዚ ኣትየ ከዓኒ ኣብ ኤምባሲ ከይደ ከዓኒ ፓስፖርት ከዕሪ ኢለ ምስ ከድኩ ከዓኒ ይቕሬታ ምላ ኢሎም። ኦኬ ኢለ መሊአ። መሊሳ ሽዑ እንታይ ኢላትኒ? ወይ ንገረዝያ። 200 ተኸፊላትኒ። ታኮ ናይ ጫማ፣ ንዛ ጫማ ቅያር ስኢነ ኣለኹ ኢላ። ቃኘው እኳ ከይድካ ትጓሓፍ ኢላትኒ። ክትከፍል ኣይትኽእልን፣ ቃኘው ከይድካ ትጓሓፍ ኢላትኒ። የሕዋትና ግን ኣብ ኤሮጳ ኮንኩም ግን ትላገጹ፣ ስዋኣትና ዶ ትብሉ፣ ስንኩላትና ዶ ትብሉ፣ ስንጫር ዶ ትብሉ። ታኮ ጫማ ቅያር ስኢና ኣለና፣ ንዛ ጎማ ባምቡላ እግሪ ስኢና ኣለና። ግን መሸቀጢ ጌርኩምና፣ መዋራዘይ ጌርኩምና። ቁሩባ ከም ኤርትራ ንሕሰብ፣ ቁሩባ ንሕሰብ። ታኮ ጫማ ስኢና ተደርቢና ኣለና። ኣብ ዓዲ ዓረብ ክትከፍል ኣይትኽእልን፣ 200 ቃኘው ከይድካ ትጓሓፍ ተባሂልና። ካብ ቃኘው ንበልዖ ስኢንና ተጓሒፍና ብባሕሪ በፂ። ያ፣ ኣይ ኖው። እንታይ ኢና ንረዳዳ? እንታይ ኢና ንሰምዕ? ትግርኛ ዘይኮና ንዛረብ ዘለና። ኣነ ስንኩላተይ ይኽብር እየ፣ ኣነ ስዋኣተይ ይኽብር እየ። ንሪኦም ካልና ከዓ ባዕሊ ከኣሎ ከዓ ንሪኦም ኣለና። ትማላን ዶምና ኢልና ገላ ሓደ እግርና ዳ ተቆሪፁ፣ ሓደ እግርና ስኢኑ። ክትከፍል ኣይትኽእልን 200፣ ኣነ ኣይግድሰንን፣ ቃኘው ከይድካ ትጓሓፍ ተባሂሉ። ቃኘው ከይድካ ትነብር ዘይኮንኩስ ትጓሓፍ ተባሂሉ። ኣየኖም እዮም እቶም ክቡራት ስንኩላን ዝበሃሉ? ኣየኖም እዮም እቶም ክቡራት ስዋእ ዝበሃሉ? በቃ ፌስቡክ ኮንካ፣ ፌስቡክ ኮንካስ በቃ ጅግና። ቁሩባ ንሕሰብ። ንሰምዕ ኮይና ዘለና፣ ክንዛረብ ተዘይደለና፣ ክነኽረብ ተዘይደለና፣ የእዛንና እኮ ሰማዕ። ቁሩብ በጃኹም፣ በጃኹም ሕሰቡ። ኣይትላገጹልና፣ ኣይትላገጹልና። መሸቀጢ ኣይትጠቐሙልና። ስንኩላን ዝብል ሽም ኣይተልዕልዎ። ስዋኣት ዝብል ሽም ኣይተልዕልዎ። ኤርትራ ዝብል ሽም ጥራሕ ተጠቐሙ። ኣነ ኤርትራዊ እየ ኢልኩም መሰልና ጥራይ ኢልኩም ተዛረቡ። ቁሩብ ተዛሕዚሕና እኮ ኢና። ቃኘው ከመይ ጌርና እኮ ባዕልና ጥራይ ኢና ንፈልጦ። መድሓኒት ናይ ቃንዛ ዘይንረኽበሉ ግዜ ኣሎ። እንታይ ከም ትዛረቡ ዘሎ? ኣንታ ትላገጽ ዘለኻ፣ ኣንታ ትዋራዘይ ዘለኻ ግዜኻ ተጸበ። ኣነ ዓቕሚ የብለይ፣ ክሃርመካ ኣይክእልን እየ። ክጸርፈካ ኣይክእልን እየ። እንታይ ቀቢረ መጽየ፣ እንታይ ኣቢለ፣ እንታይ ይግበር ኣሎ ግን ኩሉ ግን መዓንተና ሕርር ኢልና ሰውና ንጽበ ኣለና። ከም ሰብና ዓቕሚ የብልናን እያ። ምሽ ክንዛረብ፣ ምሽ ክንጎይ፣ ምሽ ከነብል ኣይኮነስ። ቅያር ጫማ ኣይረኸብናን። ቅያር ጫማ፣ እታ ጎማ ባምቡላ ትፈልጡ ኣለኹም? እታ ጎማ ባምቡላ ፕላስቲክ ትስራሕ፣ ንዓ ኣይረኸብናን። የቐንየለይ ዳኒ ሓወይ። የቐንየለይ ዳኒ ሓወይ። ልዕሊ ዝበለ ሓንቲ ክዛረበካ እየ። ሶሪ። ያ፣ ዓብዳት ሓወይ፣ ቴንክ ዩ። ታሽሙ ግበር፣ ፕሊዝ። ዌልካም፣ ያ፣ ዌልካም። ክጽሕፈልካ እየ ደሓን ጽንሕ ኢሎሞኒ። ኣበይ ዓዲ ኢኻ ዘለኻ? ኣብ ስዑድ ዓረብ ኣሎ። ኦኬ፣ ተኽኢልካ ፕሊዝ ቴሌፎንካ ስደደለይ። ሰደልካ፣ ጽሕፈልካ ፕራይቬት። ቴንክ ዩ፣ ቴንክ ዩ ኣገዳስ። ማዕለሽ፣ ይቕሬታ በቃ፣ እንታይ እሞ ክንገብር? ከምቲ ዝበልካዮ፣ ንጻወት በቃ፣ መፍለጢ ንሽምና። በጃኹም ኢና ንብለኩም ዘለና። በጃኹም፣ በጃኹም። ወዲ 32 ዓመት እያ። ወዲ 32 ዓመት። በጃኹም፣ ስንኩላን ብስዋኣትን ኣይትዛረቡ። በጃኹም። ዘለናዮ ባዕልና ንኽእሎ፣ ንፈልጦ። ጼርናዮ ስቕ ኢልና ኣለና። ጼርናዮ ስቕ ኢልና ኣለና። ስቕ። እታ ትም እኮ ክብረት እያ እኮ፣ ነብሳ ዝኸኣለት እኮ ክብረት እኮ እያ። ትም ኢልና ኣለና፣ ኸላስ። እንታይ ኢና ጌርናኩም? እንታይ ኢና ጌርናኩም? ንዓይ ኣነ ከም ዓብዳት ግቡእካ ጌርካ ኢኻ ትንሕትለኒ እንተኾንካ፣ ግቡእካ ግበር። ዝተረፈ ነገር ኣሎ፣ ግቡእካ ግበር። ብኣይ ግን ኣይትሸቅጥ። ብኣይ ኣይትሸቅጥ። ፕሊዝ። ምሽ ንበልዖ ንሰትዮ ንኽደኖ ዘይኮነስ፣ ንረግጾ ስኢንና ኣለና። እታ ፕላስቲክ ጎማ ጫማ። ሲኢና፣ ናይ ቃንዛ መድሃኒት ሲኢና ኢና ተሰዲድና። ምሽ ብንቡር ዘይኮነ ከማን ብዘይ ንቡር ከማን። በጃኹም፣ በጃኹም። ከም ሰብ ንሕሰብ። ካልእ ኣይድልን። ከም ሰብ ጥራሕ ንሕሰብ። ከም ሰብ ካልእ ኣይድልየኩም። ከም ሰብ ጥራሕ ሕሰቡ። ከም ሰብ ጥራሕ ንሕሰቡ። ካልእ ብድሕሪት ግበሩ። እንታይ ኢና ጌርናኩም? እንታይ ኢና ጌርናኩም? ዋ፣ ዘይከፍሉና ክንዲ ዝኸፍልና? ከማኹም መንእሰያት ኮይና ኔርና ትማሊ፣ ንዘልል ንጎይ ኮይና ኔርና ከማኹም። ዘይተኣደነ ዕላማ ኔርና። ፕሊስ፣ እዞም ኣሕዋተይ፣ ፕሊስ። ፕሊስ፣ ኩሉ ሃየንታ ኣለዎ። ሃየንታ ዘይብሉ ሰብ የለን። ብኣና ኣይትላገጹ፣ በጃኹም። በጃኹም፣ በጃኹም፣ በጃኹም። 2 ዓመት ኣይገበርኩን ኣነ ብዛ ዓዲ ክትመጽእ። በጃኹም፣ ከም ሰብ ሕሰቡ። እንታይ ኢና ጌርናኩም? ብላይ በቃ፣ ንዓና መዘናግዒ ክትጥቀሙላ፣ መዘናግዒ ክትጥቀሙላ ንዓና፣ መሕለፊ ግዜ ክትጥቀሙላ ንዓና። ከማኹም ኮይና ኔርና ትማሊ ጥዑያት። ከማኹም ኢና ንጎይ ኔርና፣ ንዕንድር ኔርና፣ በዓል ዕላማ ኔርና። መድሃኒት ኣይረኸብናን፣ ምሽ ጫማ ክንረክብ። ነዛ ናይ ቃንዛ መድሃኒት ኣይረኸብን። ኣብዚ ምስ መጻና ከኣ፣ ባዕለካ ትፈልጥ፣ እሱ እንካ ትረኢኻ፣ ኣኞካ ኢልካ ትጓሓፍ ትኽእል። ጥዑም መልሲ ከማን ኣይረኸብናን። እንታይ ኢኹም ትዛረቡ ዘለኹም? እንታይ ኢኹም ክትዛረቡና ዘለኹም? ኣብዚ ልዕሊ 800 ሰባት ኣለዉ። ዋይ ኤርትራውነት። መቸም የቐንየለይ ዳን ሓወይ። ያ፣ ጽቡቕ ኣለኻ ዓባይ። ያ፣ ድገደፍናልኩም የብልናን። ናትና እንታይ ሽሙ እዩ ከምዚ ወዲቑኩም። ጸገም የለን ዳን ሓወይ፣ ሕልናና ኩሉ ግዜ ብውሽጢ ከም መርፍእ ምስ ወጋእና ዝሓለፈ ሓሊፉ እዩ። ዝሓለፈ ሓሊፉ እዩ። ሓለፈ ሓሊፉ እዩ። ኣይንዛረብ ኢና ብሕሉፍ። ብሕጂ ግን ከም ሰብ ሕሰቡ፣ ከም ሰብ ጥራሕ ሕሰቡ። ዋ፣ እንታይ ኢና ኮይና ንትም ሰባት? ከማኹም ደቂ 32 ዓመት ኮይና። ንቡር ኣይረኸብናን፣ ንቡር ኣይረኸብናን፣ ኣቱም ሰባት፣ ንቡር ኣይረኸብናን። ኣብዚ ግን ኣነ ካብ ዝመጽእ ግን እንትርፎ ድዋራዘ፣ እንትርፎ ድሽቅጥ፣ መሸቀጢ ክጥቀም ዝደሊ ገለ ገለ እንተዘይኮይኑ፣ ግደፍዎ፣ ግደፍዎ፣ ኣይተልዕሉና ንዓና፣ ንሃየን ኣይተልዕሉና። ይልዓልኩምና ኢልና ንኸሰኩም ነገር የለን፣ ኣይተልዕሉና ንዓና። ተኸፊሉላ እዩ፣ ተቢሉላ እዩ ትብለኹምስ ብዛዕባ ጥራሕ ተዛረቡ። ንዓና ኣይተልዕሉና ንሃየን። ቅያር ጫማ ኣይረኸብና ንሕና። ምሽ ቅያር ክዳን ክንረክብ፣ ቀይሕን ጸሊምን ካምቻ ክንክደን፣ ጫማ ኣይረኸብና ንሕና። እንታይ ኢና ጌርናኩም? ፕሊስ እዞም ኣሕዋት። ዳንኤል ወይ ዳን ሓወይ። ቴንክ ዩ ዓባተይ። ቴንክ ዩ። ምናልባት ተረዲእና ንኩላትና ውሽጥኻ ዝትንክፍ ዘረባ እዩ። ኣብ ልብና ኣሕድሮታ ይበሃል ኮይኑ። ጸገም የብሉ ዳን ሓወይ። ጸገም የብሉ። በቃ፣ ኣድውለልካ እየ ደሓን። ምስ ወዳእኩ። ከማኹም መንእሰያት ኢና፣ ደም ነብዕ ኣለና። ኣይ ኖው። ደም ነብዕ ኣለና። ከማኹም መንእሰያት። ፈልጦ፣ እቲ መነባብሮ ንሕና ንፈልጦ ኢና። ኣነስ ከባቢ መዓስከር ኣለ፣ መዓስከር ደንደን ከባቢ ስለ ዝኾነ ዝዓበኹሉ ኣነ ፈልጦ እየ እቲ መነባብሮ ብኣካል ኣብኡ መዓስከር ደንደን ውዕል ስለ ዝነበርኩ፣ ካብ ቤት ትምህርቲ ቀይ ባሕሪ ዘሊለ ብሓጹር መዓስከር ደንደን ኢና ንውዕል ነርና፣ ኣብኡ ስለ ዝኾንኩ ኣነ ማለት እዩ። እቲ መነባብሮ ብኣካል ብግብሪ ኣነ ፈልጦ እየ። ስንኩላን ኤርትራ ከመይ ይነብሩ፣ ኣብ ከመይ ኩነታት ይቕመጡ፣ ኩሉ እቲ ህይወት ኣብኡ ዘሎ ፈልጦ እየ። ኣነ ኣብኡ እየ ነይረ። ስለዚ ኩሉ ግዜ ክንከይድ ከለናስ ሕልናና ንዓኹም ክንዝክር ከለና ሕልናና እናወቐሰና፣ ከም መርፍእ እቲ ንሕና ንገብሮ ነገር ብውሽጢ እንዳወጋና እዩ እምበር መዓስ ሓቂ ዝጠፍኦ ሰብ የለን እኮ። ሳሕ። በጃኹም፣ በጃኹም፣ ንሕና ደየኽበርኩምና ኣይንብል፣ ደየበልኩምና ኣይንብል፣ እጃምና እዩ፣ ጉቦና እዩ፣ ጉቦና እዩ። ክንምለስ ኢልና እውን ኣይወፈርና። ዳንኤል ንባዕልኻ ወተሃደር እንድሕር ኔርካ ክምለስ ኢልካ ኣይወፈርካን። ኤግዛክትሊ። ካብቶም ዕድለኛታት ኮንካ ግን ተመሊስካ። ካብቶም ደይ ዕድለኛታት ኮይነ ከዓ ሓደ እግረይ ክስኢነ ከዓ ተመሊሰ። ክብረት ኣይረኸብኩን። ንምንታይ ግን ብዛዕባይ ግን ሽም ጌርኩም ግን ትላገጹ? ኣቱም ሰባት፣ ዋ፣ እንታይ ድና ኮይና? ያ፣ ኣብ ዳታይ በቃ ትግርኛ ደይኮንና ኢና ንዛረብ ዘለና። የቐንየለይ ዳኒ ሓወይ። ቴንክ ዩ ኣብ ሰብ ደሓን ኣጆኻ።